ከመይ ጌርና ኢና ፎንት ናይ ጽሕፈት ንቕይሮ? ሕጂ እዚ ንሪኦ ዘለና ሓደ ዶኩመንት ኣብዚ ከፊትና ኣለና ማለት እዩ። ሕጂ ኣብዚ ዘሎ ዶኩመንት እቲ ናቱ ተነባብነት መታን ክንጽር እዚ ዓይነት ኣጸሓሕፋ ወይ ድማ እቲ ናቱ ፎንት ክንቅይሮ ንኽእል ኢና ማለት እዩ። ሕጂ ነዚ ፎንት ክንቅይሮ ነታ ክንቅይራ ደሊና ዘለና ፎንት ክንቅይረላ ደሊና ዘለና ጽሕፈት መጀመርታ ከነጸልማ ክንክእል ኣለና። ንኣብነት ነዛ ኣርእስቲ ከምዚኣ ገይረ ምስ ኣጸለምኩዋ ኣብዚኣ ሆም ትብል ይኸይድ። ኣብዛ ሆም ትብል ታብ ምስ ኣተኹ ኣብዚ ፎንት ዝብል ግሩፕ ኣለኒ። ትሪእዎ ኣለኹም? እዛ ኣብዚ ዘላ ፎንት ትብል ግሩፕ እያ ማለት እዩ። ሕጂ ኣብዚኣ ኤሪያል ትብል ዘላ ኣብዚኣ ዳውን ኣሮ ኣላትኒ። ኣብዛ ዳውን ኣሮ እንድሕር ዳ ጸቒጠ እዚኦም እዮም እቶም ፎንትስ ኢልና ንጽውዖም ማለት እዩ። ኦኬ፣ ሕጂ ቲም ፎንትስ ዝብል ኣሎ፣ ረሰንትሊ ዩዝድ ፎንትስ ኣቐድም ኣቢልና ዝተጠቀምናሎም ፎንትስ ኣብዚ ከምጻልና እዩ። ከምኡውን ኦል ፎንትስ ኢሉ ኣብ ኮምፒውተርና ተጻዒኖም ዘለዉ ብምሉኦም ፎንትስ ድማ ኣብዚ ከምጻልና እዩ ማለት እዩ። ብዛዕባ እዞም ፎንትስ ከመይ ጌርና ሓድሽ ፎንት ንጽዕን ኣብ ዝሓለፈ ቪድዮ ቅድሚ ሕጂ ተማሂርና ነርና። ምናልባት ዘይረኣኹማ እንድሕር ደኣ ኣሊኹም ኣቲኹም ክትርእይዋ ትኽእሉ ኢኹም። ከመይ ጌርና ካብ ኢንተርነት ዝተፈላለየ ዝረኸብናያ ፎንት ጽዒንና እውን ክንጥቀም ንኽእል ኢና። ኣነ ሕጂ እዛ ትርእይዋ ዘለኹም ጽሕፈት ከምዚኣ እያ ትመስል ዘላ። ሕጂ ናብ ኤሪያል ብላክ እንድሕር ደኣ ክቕይራ ደልየ ከምዚ ዓይነት ምስሊ ክህልዋ እዩ ማለት እዩ። ሕጂ ክሊክ ከይገበርኩ ኣብቲ ልዕሊ እዚ ፎንት እንድሕር ደኣ ሆቨር ገይረያ እታ ማውስ ትርእይዎ ኣለኹም እቲ ፕረቪው የርእየካ እዩ ማለት እዩ። ከመይ ክመስል ከም ዝኾነ እቲ ጽሕፈት የርእየካ እዩ ማለት እዩ። ሕጂ እዚኣቶም ኩሎም ኣብ ኮምፒውተርና ተጻዒኖም ዘለዉ ፎንትስ እንድዮም። ሕጂ ካብዚኣቶም እንታይ ክንገብር ኢና? መሪጽና ዝኾነ ክንጥቀም ኢና ማለት እዩ። ነቲ ተነባብነት ናይቲ ጽሕፈትና ሲ ዘማዕርገልና ወይ ድማ ብቐሊሉ ሰብ ንኸንብቦ የኽእሎ ማለት እዩ። ለሰይ ነዛ ቀዳመይቲ ጽሕፈት ድማ ካልእ ፎንት ክቕይራ እየ። ሕጂ ኣብዚኣ ኸኣ ይኣቱ። ኣብዚ ከምዚ ገይረ ስክሮል እንድሕር ደኣ ገይረ ትሪእዎ ኣለኹም ኣዝዩ ብጣዕሚ ብዙሕ ፎንትስ እዩ ዘሎ። ኦኬ፣ ኣዝዩ ብጣዕሚ ብዙሕ ፎንትስ እዩ ዘሎ። ኣብዚ እናኣተኹም ዝደለኹሞ ክትቅይሩ ትኽእሉ ኢኹም ማለት እዩ። ንኣብነት ኣነ እዚኣ እንድሕር ደኣ ቀይረያ ኣብዚ መታን ንምንባብ ክጥዕመና ኢንተር ክሃርም እየ። ለሰይ ዝተረፈ ጽሕፈት ድማ ካልእ ፎንት ገይረ ክልውጥ እየ። ኦኬ፣ ሕጂ ከምዚ ገይረ ሰሌክት ምስ ገበርኩዎ ሓደ ጽሕፈት እዚኣ ቱልባር እዚኣ ኸኣ ትመጸና እንድያ። ኣብዚኣ እውን በዚኣ ኣቲና ክንቅይር ንኽእል ኢና ፎንት ማለት እዩ። ሕጂ እዘን ረሰንትሊ ዝተጠቀምናለን ፎንትስ ኣብዚ ይመጻ ኣለዋ። ከምዚ ትሪእዎን ዘለኹም ንኣብነት ኮፐር ፕሌት ጎቲክ እንድሕር ደኣ ገይረዮ ከምዚ ዓይነት ምስሊ ይሕዝ ማለት እዩ። ሕጂ ዝኾነ ናይ ጽሕፈትና ፎንት ወይ በዛ ዘርኣኹኹም ቱልባር ጌርኩም ክትቅይርዎ ትኽእሉ ኢኹም ወይ ድማ ኣብዚኣ እናኣተኹም ክትቅይርዎ ትኽእሉ ኢኹም ማለት እዩ። ስለዚ ከምዚ እናገበርና ኢና ዝኾነ ፎንት ኣብ ኮምፒውተርና ክንቅይሮ ንኽእል። ብግእዝ ዝተጻሕፈ ዶኩመንት እንድሕር ደኣ ኣለኩም ድማ ናይ ግእዝ ፎንት ስለ ዘለዉ ካብዞም ናይ ግእዝ ፎንትስ እናቀያየርኩም ድማ ክትጥቀሙ ትኽእሉ ኢኹም ማለት እዩ። ሕጂ ናይ ዝኾነ ጽሕፈት እቲ ፎንት ናቱ ምስ ቀየርናዮ ኣብዚ ኣቲና ለሰይ ካልእ እንድሕር ደኣ ቀይርናዮ ኣብቲ ጻዕዳ ክሊክ እንድሕር ደኣ ጌርኩም ክትርእይዎ ትኽእሉ ኢኹም ማለት እዩ። ሕጂ ከምዚ እናገበርና ኢና ፎንት ናይ ዝኾነ ዝጸሓፍናዮ ዶኩመንት ክንቅይሮ ንኽእል ኢና ማለት እዩ። ዓቐን ወይ ድማ ሳይዝ ናይ ጽሕፈትና ከነፍርዮን ከነድቅቖን ንኽእል ኢና። ነዚ ክንገብር ምስ ንደሊ ነቲ ከነፍርዮ ደሊና ዘለና ጽሕፈት ንኣብነት ነጸልሞ መጀመርታ ነዛ ኣርእስቲ እቲ ናታ ናይ ተነባብነታ መታን ዓቢ ኮይኑ ክረአ ከፍርዮ እየ ማለት እዩ። ሕጂ ምስ ኣጸለምክዋ ኣብ ጥቓታ ኣብዛ ሆም ትብል ምስ ኣተኹ ኣብዛ ፎንት ትብል ግሩፕ ጥቓታ እዛ ፎንት ዝቐየርናላ ቁጽሪ ክትርእዩ ኢኹም ማለት እዩ። እቲ ስታንዳርድ ዳርጋ መብዛሕትኡ ግዜ 12 ኢሉ ክመጸኩም እዩ። ኣብዚ ምስ ኣተኹም ትርእይዎ ዘለኹም እቲ ፎንት ሳይዝ ብፖይንትስ እዩ ዝልካዕ። ብኸምዚ ዓይነት እናገበርና ድማ እቲ ናይ ጽሕፈትና ሳይዝ ወይ ድማ ናይቲ ፎንት ሳይዝ ከነዕብዮ ወይ ድማ ከነንእሶ ንኽእል ኢና ማለት እዩ። ሕጂ ካብዚ መሪጽና እታ ዝደለናያ ምስ መረጽና ክሊክ ንገብራ። ክሊክ ምስ ገበርናያ እቲ ጽሕፈት ትርእይዎ ኣለኹም ሕጂ ሳይዙ ዓብዪ ኣሎ ማለት እዩ። ኣብዚ ክሊክ እንድሕር ጌርኩም ሕጂ 26 ፖይንትስ ጌርና ኣለና ማለት እዩ። ከምኡውን ናይ ዝደለኹሞ ናይ ዝተረፈ ፅሕፈት ከዓ እንድሕር ደኣ ከተዕብይዎ ደሊኹም ከዓ ብተመሳሳሊ ሰሌክት ትገብርዎ። ሰሌክት ምስ ገበርኩም እዛ ቱልባር እዚኣ እውን ትመፀኩም እያ ማለት እዩ። ኣብዛ ቱልባር እዚኣ ከዓ ልክዕ ኣብ ጥቓ እዛ ፎንት እታ ናይ ፎንት ሳይዝ ኣላትኩም ኦፕሽን ኣብዚኣ ኣቲኹም ከዓኒ ክትቀያይርዎ ትኽእሉ ኢኹም ማለት እዩ። ኦኬ፣ ከምዚ እናገበርና ከተዕብይዎ ከተንእስዎ ትኽእሉ ኢኹም። ሕጂ ክተንእስዎ እንድሕር ደሊኹም ዝነኣሰ ቁፅሪ ትመርፁ፣ ከተፍርይዎ እንድሕር ደሊኹም ከዓኒ ዝዓበየ ቁፅሪ ትመርፁ ማለት እዩ። ሕጂ 16 ክገብሮ እየ ኣነ። 16 እንድሕር ገይረ እቲ ትርኢት ከምዚ ይመስል ማለት እዩ። ብተመሳሳሊ ኣፀሊመ ከዓ ኣብዚኣ ከይደ እውን ክቕይሮ ይኽእል እየ ማለት እዩ። 14፣ 12 እንድሕር ገይረ ይደቅቕ ኣሎ። 18 ከዓ የፍርዮ ኣለኹ ማለት እዩ። ሕጂ ዝኾነ ፅሕፈት ፊት ክገብረልካ እንድሕር ደሊኻ ከምዚ ጌርካ ከተድቅቖ ትኽእል ኢኻ። ብቐሊሉ ክንበብ ምስ ትደልዮ ድማ እቲ ናቱ ሳይዝ ከዓ ከተግዝፎ ወይ ድማ ክትዕብዮ ትኽእል ኢኻ ማለት እዩ። ስለዚ እዚኣ ከምዚኣ እናገበርና እቲ ፎንት ከነንእሶ ከነዕብዮ ንኽእል ኢና። ብተወሳኺ ኣብ ጥቓ እታ ናይ ፎንት ሳይዝ ንውስኸላ ክልተ ነገራት ኣለዋ። A ኢላ ኢንክሪዝ ፎንት ሳይዝ ትበሃል ኣላትና። እዚኣ ከዓ ዲክሪዝ ፎንት ሳይዝ እያ ማለት እዩ። ሕጂ ነታ ዝደለናያ ፅሕፈት ነፀልማ እሞ ኣብዛ ላዕሊ ከይድና ኢንክሪዝ እንድሕር ደኣ ጌርና እቲ ፎንት ትሪእዎ ኣለኹም ካብ 26 ናብ 28 ይውስኽ ኣሎ ማለት እዩ። ትሪእዎ ኣለኹም። ከምዚ እናገበርካ እውን ከትውስኾ ትኽእል ኢኻ። በዛ ጎኒ ከይድካ ከዓ ዲክሪዝ ፎንት ሳይዝ ትብል ዘላ ከዓ ከተንእሶ ከዓ ትኽእል ኢኻ ከምዚ እናገበርካ ማለት እዩ። ሕጂ እዚአን ከዓኒ እተን ዝቐለላ መንገዲ እየን ማለት እዩ። ኣብ ክንዲ ኣብዚ ኣቲኻ ትሰርሖ በዚ ከዓ ክትሰርሕ ትኽእል ኢኻ ማለት እዩ። ሕጂ ናይ ዝደለኻዮ ፅሕፈት መጀመርታ ተፀልሞ፣ ድሓር ኣብዛ ቱልባር እንድሕር ደኣ ኣቲኹም ከዓኒ ኣብታ ጎኒ ናይታ ፎንት ሳይዝ ክልቲኤን ኣለዋ ማለት እዩ። A ኢላ ኢንክሪዝ ትብል ኣላ፣ ኢንክሪዝ ትገብር ነዚ ፎንት ሳይዝ፣ ከምኡውን ኣብታ ጎና ከዓ ዲክሪዝ ፎንት ሳይዝ ትብል ከዓ ክትፀንሓኩም እያ ማለት እዩ። ከምዚኣ እናገበርኩም ከዓ ክትጥቀሙላ ትኽእሉ ኢኹም ማለት እዩ። ስለዚ ናይ ዝኾነ ፅሕፈት ኣብ ዶክመንትና ከምዚ ጌርና ኢና እቲ ናቱ ናይቲ ፅሕፈት ሳይዝ ከነዕብዮን ከነንእሶን ንኽእል ማለት እዩ። ንዝያዳ ትኹረት ንምስሓብ እቲ ፅሒፍናዮ ዘለና ዶኩመንት እቲ ናቱ ስታይል ቦልድ፣ ኢታሊክ ወይ ድማ ኣንደርላይን ተጠቂምና ዝያዳ ከነጉልሖ ወይ ድማ ትኹረት ከም ዝስሕብ ክንገብሮ ንኽእል ኢና ማለት እዩ። ሕጂ ነዛ ደሊናያ ዘለና ፅሕፈት ንኣብነት ነዛ ኣርእስቲ ኣፀሊመ ኣርእስቲ ምዃና ክሕብር እንድሕር ደኣ ደልየ መብዛሕትኡ ግዜ መስመር ኢና ንገብረሉ፣ ኣንደርላይን ማለት እዩ። ሕጂ ኣብዛ ሆም ትብል ምስ ኣተኹ ኣብዚኣ ፎንት ትብል ግሩፕ ትሪእወን ኣለኹም። እዚኣ ቦልድ ትበሃል እዛ B፣ እዚኣ I ከዓ ኢታሊክ ትበሃል፣ እዚኣ U ዘላታ ከዓኒ ኣንደርላይን ትበሃል፣ ምስኣ ዳውን ኣሮ ኣላታ ማለት እዩ። ሕጂ እቲ ኣንደርላይን ክትገብሮ ደሊኻ ዘለኻስ ዚግዛግ ዓይነት ድዩ ክኸውን፣ ከምዚ ቁርፅራፅ መስመር ድዩ ክኸውን፣ ዳብል ላይን ድዩ ክኸውን፣ ሲንግል ላይን ድዩ ክኸውን፣ ወይ ርጉድ ዝበለ ላይን ዲኻ ክትገብሮ ደሊኻ፣ ወይ ከምዚ ዓይነት ዚግዛግ ዲኻ ክትገብሮ ደሊኻ፣ ኩሉ ይነግረካ እዩ። ድሕር ደኣ ኣንደርላይን ክትገድፎ ደሊኻ ከዓ ኣብዚ ናን ዝብል ኦፕሽን ኣለካ ማለት እዩ። ሕጂ መጀመርታ ካብዚ ኣብዚ ዘሎ እቲ ኣንደርላይን ደሊናዮ ዘለና ክሊክ ጌርና ክንመርፅ ንኽእል ኢና ማለት እዩ። ሕጂ ትሪእዎ ኣለኹም ዝያዳ እዚ ኣርእስቲ ምዃኑ ንሰብ ንሕብር ኣለና ማለት እዩ። ኣንደርላይን ጌርናዮ ኣለና። ብተመሳሳሊ ነፀልሞ እሞ ኣብዚኣ ኣቲና ከዓኒ ዳብል ላይን እንድሕር ደኣ ጌርናዮ ከዓ ትሪእዎ ኣለኹም ክልተ ግዜ ኣንደርላይን ገይርዎ ኣሎ ማለት እዩ። ከምዚኣ እናፀለምና ኣብዚ ዝተፈላለየ ዓይነታት ስታይል ናይ ኣንደርላይን ኣለና። ከምዚ እናገበርና ክንጥቀም ንኽእል ኢና። ብተወሳኺ ድማኒ ኣብዚ ምስ ኣፀለምናዮ ኣብዚኣ ቱልባር ምስ ኣተና ከዓ እተን ሾርትካት ኣለዋና። ኣብዚ ቦልድ ኣላትና፣ ኢታሊክስ ኣላትና፣ እዚኣ ኣንደርላይን ከዓ ኣላትና ኣብዚ ማለት እዩ። ኦኬ፣ ሕጂ ኣብዚአን ከዓ ክንጥቀም ንኽእል ኢና። ኣብዚ ምስ ኣተና ብተወሳኺ ኣብዚ ናይ ኣንደርላይን እንድሕር ደኣ እቲ ኣንደርላይን ክነልግሶ ደሊና ኣብዛ ናን ትብል ክንመርፅ ንኽእል ኢና። ሪኢኹማ እቲ ኣንደርላይን ጠፊኡ ኣሎ። ኣብዚ ኣቲና ከዓኒ ኣንደርላይን ጌርናሉ። ንኣብነት ከነልግሶ ምስ ንደሊ ድማ ነዚ ኣፀሊምና ነታ U ትብል ዘላ ጥራይ ብምፅቃጥ ከዓ ከነልግሶ ንኽእል ኢና። ሕጂ ኣብዚ ከም ተወሳኺ ክንመሃሮ ንደልዮ ድማኒ ኣንደርላይን ገይረሉ ኣለኹ። እቲ ኣንደርላይን ናቱ ሕብሪ ክንቅይሮ እንድሕር ደኣ ደሊና ኣብዚ ክንቅይሮ ንኽእል ኢና። ኣንደርላይን ካለር ዝብል ኣለና። ኣብዚ ኣቲና ትሪእዎ ኣለኹም። ኣነ ሕጂ ቀይሕ ክገብሮ እየ፣ ቀይሕ ሕብሪ ገይረ ኣለኹ ማለት እዩ። ከምዚ ጌርና ብፍላይ ነዚ ዶክመንት እንድሕር ደኣ ብካለር ፕሪንት ጌርካ ክትሓትሞ እንድሕር ደኣ ደሊኻ ከምዚ ዓይነት ሕብርታት ገለ ክትጥቀም ትኽእል ኢኻ ማለት እዩ። ሕጂ ነዚ ኣርእስቲ ኣፀሊመ ኣለኹ። እንድሕር ደኣ እቲ ሕብሪ ከልግሶ ደልየ ከዓኒ ኣብዚ ኣቲኻ ኣውቶማቲክ ክገብሮ ክእል እየ፣ ፀሊም ክኸውን እዩ ማለት እዩ። ካልእ ኣብዚ more underlines ዝብል ኦፕሽን ኣለና። ኣብዚ more underlines ኢልና እንድሕር ደኣ ኣቲና ከዓኒ ኣብዚ ዝተፈላለየ ፎንትስ መቐየሪ ኣሎ። ኣብቲ ፎንት እዩ ዳርጋ ዝወስደና ዘሎ። ኣብዚ ኣንደርላይን ዝብል ምስ ኣተና ኣብዚ ከዓ ክመፀና እዩ። ዝተፈላለዩ እቲ ናይ ኣንደርላይን ስታይልስ ድማ ኣብዚ ክንረኽቦ ኢና ማለት እዩ። ኦኬ፣ ኣብዚ ኣቲና ዝደለናዮ ክንገብር ንኽእል ኢና። ናይ ኣንደርላይን ካለር ከዓ ኣብዚ ኣቲና ከዓ ክንቀያይሮ ከዓ ንኽእል ኢና ማለት እዩ። ትሪእዎ ኣለኹም ሕጂ እቲ ፕሪቪው ኣብዚ ታሕቲ ከዓ የርእየኩም ኣሎ ማለት እዩ። ሕጂ እታ ስታይል ከምዚኣ ክንገብራ ኢና። ኣብዚኣ ከዓኒ ለሰይ ቀያሕ ክገብራ እየ። ኣብዚ ኦኬ እንድሕር ዳ ኢለያ ትሪእዎ ኣለኹም ሕጂ እቲ ኣንደርላይን ቁርፅራፅ ኮይኑ ቀይሕ ሕብሪ ዘለዎ ጌርና ኣለና ማለት እዩ። ስለዚ ኣብ ዝኾነ ፅሕፈት ከምዚ እናፀለምና ኣንደርላይን ክንገብር ንኽእል ኢና። እታ ካልኣይቲ ንመሃራ ድማኒ ነዛ ፅሕፈት ምስ ኣፀለምናያ እዚኣ ኢታሊክ ትብል ኣላ ትሪእዋ ኣለኹም። ሕጂ እቲ ፅሕፈት ትኽ ኢሉ እዩ ዝረኣየና ዘሎ። ኣብዚ ኢታሊክ እንድሕር ጌርናያ ግን ጎባጥ ነገር ይኸውን ማለት እዩ። ሕጂ ከምዚ ክትገብሮ እንድሕር ደኣ ደሊኻ ዝኾነ ፅሕፈት ድማ ኣብዚኣ ኢታሊክ ትመርፅ። መሊሰ እንድሕር ደኣ ፀቒጠያ ትሪእዋ ኣለኹም ናብቲ ዝነበረቶ ትምለስ ማለት እዩ። ኣብዚኣ እንድሕር ፀቒጠ ኢታሊክ ክትከውን እያ። ንዝኾነ ፅሕፈት ዝደለኹሞ ከምኡ ጌርኩም ናብ ኢታሊክ ክትቅይርዎ ትኽእሉ ኢኹም። ኣብዚኣ እንድሕር ኣቲና ኢታሊክ እንድሕር ደኣ ጌርናዮ ትሪእዎ ኣለኹም እቲ ፅሕፈት ጉብጥ ዝበለ ዓይነት ኮይኑ ኣሎ ማለት እዩ። ካልእ እታ ሳልሰይቲ ንመሃራ ድማ እዛ ናይ ቦልድ ትብል ኦፕሽን እያ። ዝኾነ ፅሕፈት ምስ ኣፀለምናዮ ኣብዚ ርእይዎ ሕጂ ቦልድ እንድሕር ደኣ ገይረዮ እንታይ ይኾን ኣሎ? ከምዚ ድርብ ይብል ማለት እዩ። እቲ ፅሕፈት ብፍላይ ኣብ ኣርእስቲ ኣብ ንጥቀመሉ ግዜ እቲ ፅሕፈትና እንታይ ተኾነ ይሓይሽ? ድምቕ ዝበለ ወይ ድማኒ ካብቲ ዶክመንትስ ፍልይ ኢሉ ከም ዝረአ እንድሕር ደኣ ክንገብሮ ደሊና በዚ ቦልድ ክንጥቀም ንኽእል ኢና ማለት እዩ። ሕጂ እዛ ቦልድ መብዛሕትኡ ግዜ ኣብ ኣርእስቲ እንተተጠቀምኩምላ ተመራፂ እዩ ማለት እዩ። ሕጂ እዚ ብዓብዩ ዳርጋ ቦልድ ኮይኑ ስለ ዘሎ ብዙሕ እቲ ኢፌክት ናቱ ኣይረኣየናን እዩ፣ ግን ለውጢ ይረአ ኣሎ ትሪእዎ ኣለኹም። ሕጂ ንኣብነት ፎንት እንድሕር ደኣ ቀይረዮ ኣነ ካሊብሪ እንድሕር ደኣ ገይረዮ ርእይዎ እቲ ፎንት ቦልድ ክገብሮ ከለኹ እንታይ ይኸውን ኣሎ? ፍልይ ይብል ወይ ድማ እቲ ፅሕፈትሲ ከምዚ ድርብ ዓይነት ይብል ማለት እዩ። ሕጂ እዘን ሰለስተ እዚአን ዝያዳ ትኹረት ንምስሓብ ማለት እዩ፣ ዝያዳ ነቲ ፅሕፈት ከም ተነባቢ ንኽትገብሮ ኣብ ትደልየሉ እዋን እንጥቀመለን ሰለስተ ነገራት እየን ማለት እዩ። እዚአን ክትጥቀሙለን በዚ ኣጋጣሚ ከዓ ክሕብረኩም ደሊ ማለት እዩ።